ሰዓት 9 ምሸት ኣኺሉ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 16 ታሕሳስ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። ፕሬዚደንት ኢሳያስ ኣፈወርቂ ብምኽንያት ዕረፍቲ ኣሚር ኩዌት ናይ ሓዘን መልእኽቲ ሰዲዱ። ማሕበር ተራድኦ ሕርሻ ቢንቢና ኣብ ንጥፈታቱ እወታዊ ምዕባለ የመዝግብ ከም ዘሎ ተገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጸብጻብ ስራሕ ዞባታት ዝዘተየ ርክብ ኣብ ኣስመራ ኣካይዱ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ 19,000 ተጸጋጊዑ። ኣብ ገማግም ማያት ጃፓን ኣሽሓት ዓሳታት ጠንቁ ብዘይተነጸረ ምኽንያት ከም ዝሞቱ ተቓሊሑ። ህዝባዊት ሪፓብሊክ ቻይና ኣብ ኣከባብያውን ሕርሻውን ምክትታል እትነጥፍ ሳተላይት ወንጭፋ። ፕሬዚደንት ኢሳያስ ኣፈወርቂ ብምኽንያት ዕረፍቲ ኣሚር ሃገረ ኩዌት ሼኽ ናዋፍ ኣል ኣሕመድ ኣል ጃብር ኣል ሰባሕ ናይ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ኣብቲ ናብ ኣሚር ሃገረ ኩዌት ሼኽ ምሽዓል ኣል ኣሕማድ ኣል ጃብር ኣል ሰባሕ ዝሰደዶ መልእኽቲ ዝተሰምዖ ሓዘን ብምግላጽ፣ ንስድራ ቤት ከምኡ እውን ንሓው ህዝብን መንግስትን ኩዌት ጽንዓት ይሃብኩም ኢሉ። ሼኽ ናዋፍ ኣል ሓመድ ኣል ጃብር ኣል ሰባሕ ሎሚ 16 ታሕሳስ እዩ ኣብ መበል 86 ዓመት ዕድሚኡ ዓሪፉ። ኣብ ንኡስ ዞባ ሻምብቆ ዝቖመ ማሕበር ተራድኦ ሕርሻ ቢንቢና ብሓይልታት ምክልኻልን ኣካላት ምምሕዳር ዞባ ጋሽ ባርካን ብዝግበረሉ ዘሎ ደገፍ ዝምስገን ምዕባለ ኣመዝጊቡ ኣሎ። ወኪል ኤሪና ቀዳው ተወልደ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርበልና። ኣብ ንኡስ ዞባ ሻምብቆ ዝርከቡ ስድራ ስውኣትን ጽጉማትን ንምሕጋዝ ዝቖመ ማሕበር ተራድኦ ሕርሻ ቢንቢና፣ ሳላቲ ብሓይልታት ምክልኻልን ኣካላት ምምሕዳር ዞባ ጋሽ ባርካን ዝግበረሉ ዘሎ ደገፍ ዝምስገን ምዕባለ የመዝግብ ከም ዘሎ ብ13 ታሕሳስ ኣብ ዝተወደበ ተመክሮ ናይ ምልውዋጥ መድረኽ ተገሊጹ። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑረይ፣ ሓለቓ ስታፍ እዚ ምዕራብ ብርጋደር ጀነራል ጸሃየ መኮነን፣ ኣባላት ናይተን ንተመሳሳሊ ዕላማ ዝቖማ ማሕበራት ተራድኦ ሕርሻ ፈውሊና፣ ዓናጉሉን ተኾምቢያን፣ ከምኡውን ካልኦት ኣካላትን ሞያውያንን ብኣባላት ማሕበር ተራድኦ ሕርሻ ቢንቢና ዝሰላሰል ዘሎ ልምዓትን በጺሕዎ ዘሎ ደረጃን ኣብ ዝተዓዘብሉ፣ ንሓፈሻዊ ንጥፈታት ናይቲ ማሕበርን ተራ ኣባላት ሓይልታት ምክልኻል ኣብቲ ስራሕን ዝምልከት መብርሂ ተዋሂብዎም። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት፣ እቲ ፕሮጀክት ጽቡቕ ገስጋስ የመዝግብ ከም ዘሎ ብምጥቃስ፣ ተመክሮ ናይዞም ዕዉታት ሓረስቶት በተን ኣብ ንኡስ ዞባታት ሞልቂ፣ ባረንቱን ላዕላይ ጋሽን ዝርከባ ማሕበራት ንኽሰዓብ እቲ መድረኽ ከም እተወደበ ሓቢሩ። ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ድማ፣ እተን ኣብ ንኡስ ዞባታት ሞልቂ፣ ሻምብቆ፣ ባረንቱን ላዕላይ ጋሽን ዝተመስረታ ማሕበራት ተራድኦ ሕርሻ፣ መንግስቲ ንመትከሊ እግሪ ዝኾነን ገዚፍ ባጀት ከም ዝሰለዓለንን ኣባላት ሓይልታት ምክልኻል ዓቢ ደገፍ ከም ዝገበሩለንን ብምግላጽ፣ ማሕበር ተራድኦ ሕርሻ ቢንቢና ኣመዝጊብዎ ዘሎ ዕቤትን ተደሊቡ ዘሎ ተመክሮን ነተን ካልኦት ማሕበራት ኣብነት ክኸውን ተላብዩ። ሓለቓ ስታፍ እዚ ምዕራብ ብርጋደር ጀነራል ጸሃየ መኮነንን ኣዛዚ ናይታ ኣብ ምድንፋዕ ንጥፈታት ማሕበር ተራድኦ ሕርሻ ቢንቢና ልዑል ኣስተዋጽኦ ትገብር ዘላ ኣሃዱን ብወገኖም፣ ኣባላት ሓይልታት ምክልኻል ማሕበረ ቁጠባዊ መነባብሮ ዜጋታት ንምምሕያሽ ዝገብርዎ ዘለዉ ኣበርክቶ ዜግነታዊ ግዴትኦም ስለ ዝኾነ ብተወፋይነት ከም ዝዓምዎ ብምጥቃስ፣ ሓረስቶት ብዝተገብረሎም ኣበርቲዖም ክጽዕሩ ኣተሓሳሲቦም። ኣምባሳደር ማሕሙድ ዓሊ ሑሪ ድማ፣ እቲ ብእዚ ምዕራብን መሓውራት ምምሕዳር ዞባ ጋሽ ባርካን ዝተበገሰ ፕሮጀክት፣ ብልዑል ኣበርክቶ ኣሃዱታት ሓይልታት ምክልኻልን ካልኦት ኣካላት መንግስትን ጽቡቕ ይሰላሰል እኳ እንተሎ፣ እቲ ለውጢ ኣብ ኩለን ማሕበራት ምዕሩይ ንክኸውን፣ ኣመሓደርቲ ናይተን ንኡስ ዞባታት ዕቱብ ምክትታል ክገብሩ ጸዊዑ። ማሕበራት ተራድኦ ሕርሻ ስድራ ስውኣትን ጽጉማትን ፈውሊና፣ ቢንቢና፣ ዓናጉሉን ተኾምቢያን ኣብ 2019 ዝቖማ ኮይነን፣ ነፍሲ ወከፈን 20 ኣባላት ብምሕቋፍ ኣብ ልምዓት ኣሕምልትን ፍረታትን ይነጥፋ። ሃገራዊ ማሕበር ደቂ ኣንስትዮ ኤርትራ ትማሊ 15 ታሕሳስ ኣብ ኣስመራ ኣብ ዝገበሮ ኣኼባ፣ ኣብ ጸብጻባት ትግባረ ጥሙር መደባት ምምዕባል ደቂ ኣንስትዮ 2023 ብደረጃ ዞባታት ዘትዩ። ኣብቲ ሓለፍትን ወከልቲ ዝተፈላለያ ኣካላት መንግስቲ፣ ከምኡ እውን ኣባላት ሃማደኤ ዝተረኽብሉ ዓመታዊ ጸብጻብ ስራሕ፣ ንኹለንተናዊ ምዕባለ ደቂ ኣንስትዮ ዓሊሙ ኣብ ቁጠባዊ፣ ማሕበራውን ፖለቲካውን መዳያት ናይ ዝተዓመ ንጥፈታት ጸብጻባት ቀሪቡን ብዕምቆት ተዘትዩሉን። ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዓቶ ቃል፣ ንርሑቕ ዝጠመተ ዕዉት ስራሕ ከም እተዓመ ብምጥቃስ፣ ውጽኢታውነት ውህደት መሻርኽቲ ኣካላት ኣብ ባይታ ይንጸባረቕ ስለ ዘሎ፣ ብዝለዓለ ክድፍኣሉ ኣዘኻኺራ። ወይዘሮ ተኽኣ ኣስዒባ፣ ምስ ውሁብ ብድሆታትን ነብሰ ገምጋም ዝሓትት ሸነኻትን ዝኽሰት ስክፍታታት እኳ እንተሎ፣ ዝርግሐ መሻርኽቲ ኣካላት ምስ ዓቕምን ደረት ስልጣንን ማሕበር ብዝሳነ ንምስፍሑ ይስራሕ ከም ዘሎ ገሊጻ። ተሳተፍቲ ብወገኖም፣ ለውጢ ናይ ምምጻእ ምቕሉል ስራሕ ይካየድ እኳ እንተሎ፣ ዝተቐስመ ተመክሮ ተዓቂቡ፣ ስሩዕ ምክትታልን ገምጋምን ክካየድ፣ ገንዘባዊ ማሕለኻታት ፍታሕ ክናደየሉ፣ መምርሒ ኣቀራርባ ጸብጻብ ማሕበር ብምሉእነት ክትግበር፣ ተሳትፎ ዝምልከቶም ኣካላት ክዓዝዝ፣ ከምኡውን ኩለንተናዊ ንቕሓት ደቂ ኣንስትዮን ሕብረተሰብን ዘበርኹ ጎስጓሳት ክሕይሉ ዝብልን ካልእን ለበዋታት ኣቕሪቦም። ኣብ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ወለድን መምህራንን ብዘካየድዎ ውሁድ ጻዕሪ፣ ውጽኢት ሃገራዊ መርመራ ሻምናይ ክፍሊ ዕቤት ኣርእዩ። ወኪል ኤሪና ዑመር መሓመድ እድሪስ ንዘዳለዎ ጸብጻብ ኣማኑኤል ገብራይ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ንኡሳን ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022-2023 ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ14 ሚእታዊት ዕቤት ከም ዘርኣየ ተገሊጹ። ብ12 ታሕሳስ ኣብ ከተማ ኣፍዓበት ኣብ ዝተኻየደ ገምጋም፣ ቀጻሊ ጎስጓሳት ስለ ዝተኻየደን ተወሳኺ ትምህርታዊ ሓገዝ ስለ ዝተገብረን፣ ቁጽሪ ዝሓለፉ ተምሃሮ ኣብ ዝበዝሓ ኣብያተ ትምህርቲ ክውስኽ እንከሎ፣ ብዝሒ ዘቋረጹ ተምሃሮ እውን ከም ዝጎደለ ተሓቢሩ። ኣብ ጨንፈር ሚኒስትሪ ትምህርቲ ሓላፊ መሰረታዊ ትምህርቲ መምህር ዓሊ ኣሕመድ ኣብ ዝሃቦ መግለጺ፣ እቲ ዝተመዝገበ ምምሕያሽ ፍረ ጻዕሪ መምሃራንን ወለድን ምዃኑ ገሊጾም። ተሳተፍቲ ብወገኖም፣ ኣብ መጻኢ ካብዚ ንላዕሊ ንምምዝጋብ ምእንትን ክከኣል እኹል መሳለጢ ክቕረብ፣ ኣብ መምሃራንን ወለድን ዝረአ ሸለልትነት ክእረም፣ ብቕዓት መምሃራን ንምርግጋጽ ስልጠናታት ክውደብ፣ ከምኡውን ኣብነታውያን ተምሃሮ ምትብባዕ ክግበረሎም ዝብል ርእይቶታት ኣቕሪቦም። ኣብ ሚኒስትሪ ትምህርቲ ሓላፊት ምዘና ዶክተር ሓሊማ መሓመድ ብወገና፣ ኣብ ሓደ ዓመት 14 ሚእታዊት ዕቤት ምምዝጋብ ኣዝዩ ዘተባብዕ ከም ዝኾነ ብምጥቃስ፣ ውጽኢት ሻሙናይ ክፍሊ ንምምሕያሽ ቅድሚኡ ኣብ ዘሎ ክፍልታት ምትኳር ከም ዘድሊ ኣገንዚባ። ሓላፊ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብግዲኡ፣ ተመዝጊቡ ዘሎ ውጽኢት ዘዛኒ ስለ ዘይኮነ፣ ብዝለዓለ ውህደት ንዝብረኽ ውጽኢት ክስራሕ ኣዘኻኺሮም። ኣብቲ ኣጋጣሚ ኣብ ሚኒስትሪ ትምህርቲ ሓላፊ ሃገራዊ መርመራ ሻምናይ ክፍሊ ኣቶ ሃብተ ኣስፍሃን ኣዋሃዲ መርመራ ሻምናይ ክፍሊ ኣብቲ ዞባ ኣቶ ኒቆዲሞስ መንግስተኣብን ብዛዕባ ውጽኢት መርመራ ሻምናይ ክፍሊ ብደረጃ ሃገርን ዞባን መብርሂ ሂቦም። ፖሊስ ኤርትራ ንኣስታት ሓደ ወርሒ ብምሕደራ ከሰልጥኖም ዝጸንሐ ሓለፍቲ መደበራትን ነቑጣታትን ዝርከብዎም 27 ኣባላቱ፣ ከምኡውን 34 ኣባላት ክፍሊ ኢሚግሬሽንን ዜግነትን ትማሊ 15 ታሕሳስ ኣመሪቑ። እቲ ኣብ መሰልጠኒ ማእከል ሓይልታት ፖሊስን ጸጥታን ደቀምሓረ ዝተዋህበ ስልጠና፣ ምሕደራ፣ ጸብጻብን ኣቀራርቦን ሕጊ፣ ህዝባዊ ርክባትን ሰልፍን ዘጠቓለለ ምንባሩ ህዝባዊ ርክባት ፖሊስ ኤርትራ ሓቢሩ። ኣብቲ ናይ መመረቕታ ስነ ስርዓት ንተራ ምምሕዳር ኣብ ፖሊሳዊ ስራሓት ብዝምልከት መብርሂ ዝሃበ ሓላፊ ጨንፈር ፖሊሳዊ ትምህርቲ መጀር ዓንዶም መሓሪ፣ ኣብ መደበራት ፖሊስ ዝምዝገቡ እዋናውያን ሓበሬታታት፣ ምክልኻል ገበንን መርመራ ገበንን ዝኣመሰሉ ኣገደስቲ ፖሊሳዊ ዕማማት ብብቕዓት ንምትግባር ዓብዪ ረብሓ ከም ዘለዎም ኣብሪሆም። ሓላፊ ጨንፈር ምምሕዳርን ፋይናንስን ፖሊስ ኤርትራ ኮሎኔል ሃብተማርያም ተስፋማርያም ብወገኑ፣ ሰልጠንቲ ብዝቐሰምዎ ፍልጠት ክብርታት ፖሊስ ተላቢሶም ኣብ ስርሖም ዝያዳ ውጽኢታውያን ከም ዝኾኑ ዘለዎ እምነት ገሊጾም። ኣብ መወዳእታ፣ ሓላፊ ጨንፈር ምምሕዳርን ፋይናንስን ፖሊስ ኤርትራ ኮሎኔል ሃብተማርያም ተስፋማርያምን ሓላፊ ክፍሊ ኢሚግሬሽንን ዜግነትን ኮሎኔል ሃብተሚካኤል ጸጋይን ንሰልጠንቲ ወረቐት ምስክር ዓዲሎም። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ማእከል ኣብ 2023 ዘሰላሰሎ ንጥፈታት ብምግምጋም፣ ኣብ ውጥን ስራሕ 2024 ኣብ ዘተየሉ ኣኼባ፣ ኣብ ምብራኽ ዓቕምታት ዘተኮረ መደባት ብዝለዓለ ከም ዝስርሓሉ ገሊጾም። ሓላፊ እቲ ጨንፈር ኣቶ ሳምሶን ክፍለ ኣብ ዝሃቦ መግለጺ፣ ኣብ 2023 ዝተሰላሰለ ልምዓታዊ፣ ፖለቲካውን ሞያውን ንጥፈታት ብምዕቃብን ዝተራእዩ ድኽመታት ብምውጋድን ዝበለጸ ስራሕ ንምዕማም ውህደትን ምንባብን ኣገዳሲ ከም ዝኾነ ኣገንዚቦም። ወከልቲ ማሕበር ኣብ 16 ንኡስ ዞባታት ብወገኖም ጸቢብን ገፊሕን ውዳበታት ብምሕያል፣ ሃገራዊ መደባት ንምድንፋዕ ንዝተኻየደ ንጥፈታት ከምኡውን ዓቕምታት መንእሰያት ብሞያዊ ስልጠናታት ክብ ንምባል ዝተዓመ ስራሕ ብዝርዝር ኣቕሪቦም። ሓለፍቲ ክፍልታት ፖለቲካዊ ውዳበን ፋይናንስን ኣብ ዘቕረብዎ ጸብጻብ ድማ፣ 2184 ደቂ ኣንስትዮ ዝርከብዎም 3606 መንእሰያት ስልጠና ማሕበራዊ ስነ ፍልጠት ክቐስሙ እንከለዉ፣ ኣብ ሃገራዊ መርመራ ሻምናይ ክፍሊ 90ን ልዕሊኡን ነጥቢ ዘምጽኡ 131 ደቂ ኣንስትዮ ዝርከብዎም 237 ተምሃሮ ድማ ሽልማት ፊት ተውራሪ ከም ተዓደሉ ሓቢሮም። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ንትግባረ ውጥን ዓመተ 2024 ሓጋዝ ዝበልዎ ሓሳባትን ርእይቶታትን ኣቕሪቦም። ኣቦ ወንበር ሃማመተኤ ኣቶ ሳላሕ ኣሕመዲን ኣብ ዝሃቦ መዛዘሚ ቃል፣ ማሕበር 90 ሚእታዊት ዘካየዶ ውዳቤታት ኣብ ክሊ ኣብያተ ትምህርቲ ምዃኑ ብምጥቃስ፣ ሓለፍቲ ማሕበር ኣብ ንኡስ ዞባታት ኣቀማምጣ ዞባ ማእከል ካብ ካልእ ዞባታት ዝሓሸ ምዃኑ ተገንዚቦም፣ ኣብዚ መዳይ እዚ ኣበርቲዖም ክሰርሑ ተላብዮም። ኤርትራዊ ኣትሌት ሳምሶን ኣማረ ሎሚ ቀዳም 16 ታሕሳስ ኣብ ዝተኻየደ ሓምሻይ ውድድር ማራቶን ኣቡዳቢ ቀዳማይ ብምውጻእ ድሙቕ ዓወት ኣመዝጊቡ። ንውድድሩ ብ2 ሰዓትን 7 ደቂቕን 10 ካልኢትን ዝዛዘመ ኣትሌት ሳምሶን፣ ነቲ ካልኣይ ዝወጸ ኬንያዊ ብ2 ደቂቕን 27 ካልኢትን ብምቕዳም እዩ ነዚ ዓቢ ዓወት እዚ በቒዑ ዘሎ። በዚ ዓወቱ እዚ ድማ ኣብ ታሪኽ ናይዚ ውድድር ካብ ኬንያውያን ኣትሌታት ወጻኢ ቀዳማይ ኮይኑ ዝተዓወተ ናይ ፈለማ ኣትሌት ብምዃን ስሙን ስም ሃገሩን ኣድሚቑ ኣሎ። ኣብ ናይ ደቂ ኣንስትዮ ውድድር ድማ ኬንያዊት ኮሲጊ ብርጊዲ ቀዳመይቲ ወጺኣ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። እስራኤል ኣብ ወሽመጥ ቃዛ ብእተካይዶ ዘላ ኣልማሚ ደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ 19,000 ከም ተጸጋግዐ ማዕከናት ዜና ኣቃሊሐን። ካብዚኣቶም ኣስታት 8,000 ቆልዑ ክኾኑ እንከለዉ፣ ልዕሊ 5,000 ድማ ደቂ ኣንስትዮ ምዃነን ጸብጻባት ውድብ ሕቡራት ሃገራት ሓቢሮም። በቲ ገና ብዝሰፍሐ መልክዑ ዝቕጽል ዘሎ ደብዳብ ልዕሊ 50,000 ሰባት ከም ዝቖሰሉን ኣስታት 24,000 ቆልዑ ከም ዝዘኽተሙን እቶም ጸብጻባት ብተወሳኺ ኣረዲኦም። ውድብ ሕቡራት ሃገራት በቲ ካብ 7 ጥቅምቲ ዝጀመረ ደብዳብ ዛጊት ልዕሊ 100 ካብ ኣባላቱ ከም ዝሞቱ ኣብ እዋኑ ምሕባሩ ዝዝከር እዩ። እስራኤል ልዕሊ 100,000 ኩንታል ኣጽዋር ኣብ ልዕሊ ወሽመጥ ቃዛ ከም ዝተኮሰት እዩ ዝሕበር ዘሎ። እስራኤልን ኣሜሪካ እትርከበን መሻርኽታን እቲ ደብዳብ ክቋረጽ ካብ ሓያሎ ወገናት ንዝቐርብ ዘሎ ጻውዒት ክነጽግኦ ጸኒሐንን ኣለዋን። እዚ ከምዚ ኢሉ እንከሎ፣ ሊባኖሳዊ ምንቅስቓስ ሕዝቡላህ ትማሊ 15 ታሕሳስ ኣብ ልዕሊ ወተሃደራዊ ዒላማታት እስራኤል ተወሳኺ መጥቃዕቲ ሚሳይል ከም ዘካየደ ሓቢሮም። በቲ ደብዳብ ኣብ ልዕልቶም መዓስከራት ንዋታዊ ዕንወት ከም ዝወረደ እቲ ምንቅስቓስ ገሊጹ ኣሎ። ሕዝቡላህ ዘካይዶ ዘሎ መጥቃዕትታት መልሰ ግብሪ ናይቲ እስራኤል ኣብ ልዕሊ ሊባኖስ እተካይዶ ዘላ ደብዳብ ምዃኑ እዩ ዝሕብር። ኣብ ገማግም ማያት ጃፓን ኣሽሓት ዓሳታት ዛጊት ጠንቁ ብዘይተነጸረ ምኽንያት ከም ዝሞቱ ተቓሊሑ። እቲ ክስተት ኣቐዲሙ ኣብ ገማግም ማያት ጃፓን ካብ ዘጋጠመ ተመሳሳሊ ተርእዮ እቲ ዝኸፍአ ምዃኑ ኸኣ ሰብ መዚ እታ ሃገር ሓቢሮም። ገለ ወገናት እቲ ተርእዮ ምስ ክሊማዊ ለውጢ ምትእስሳር ክህልዎ ከም ዝኽእል ክእምቱ እንከለዉ፣ ገለ ድማ ሳዕቤን ናይቲ ጃፓን ናብ ባሕሪ እትውግኖ ዘላ ዝተበከለ ማይ ኒኩለሳዊ ጸዓት ፉኩሺማ ክኸውን ከም ዝኽእል ግምታቶም ይህቡ ኣለዉ። ይኹን እምበር፣ መንግስቲ ጃፓን ጠንቂ ናይቲ ክስተት ዝተበከለ ማይ ኒኩለሳዊ ጸዓት ፉኩሺማ ከም ዘይኮነ ብምሕባር፣ ብዛዕባኡ ጽዑቕ መርመራ ይካየድ ከም ዘሎ ገሊጹ። ምእላይ ረሳሕ ማይ ናይቲ ትካል ኣብ ልዕሊ ህይወታውያን ሃስያ ከውርድ ከም ዝኽእል ክኢላታት ከጠንቅቑ ጸኒሖም እዮም። ህዝባዊት ሪፓብሊክ ቻይና ትማሊ 15 ታሕሳስ ኣብ ኣከባቢያውን ሕርሻውን ምክትታል እትነጥፍ ሳተላይት ብዓወት ወንጭፋ። እዛ ኣብ ኣውራጃ ሄናን ካብ ዝርከብ መደበር ጠፈር ዝተወንጨፈት ሳትላይት ስነ ፍልጠታዊ ሓበሬታ ምእካብ ዓብዪ ኣስተዋጽኦ ከም ትገብር ክኢላታት ናይቲ ማእከል ሓቢሮም። ህዝባዊት ሪፓብሊክ ቻይና ኣብ መጽናዕቲ ኣከባቢ፣ መራኸቢታት ቴክኖሎጂ፣ ኩነታት ኣየርን ካልእን ዝነጥፋ ዛጊት 502 ሳተላይታት ብዓወት ከም ዝወንጨፈት ጸብጻባት የረድኡ። ኣብ ጠፈራዊ መዳይ እወታዊ ገስጋስ እተመዝግብ ዘላ ህዝባዊት ሪፓብሊክ ቻይና ክሳብ ዓመተ 2030 ንጠፈራዊ ጽላት ክትዕብልሎ ከም እትኽእል እያ እትእምት። ሕጂ እውን ካብ ህዝባዊት ሪፓብሊክ ቻይና ከይወጻና፣ ህዝባዊት ሪፓብሊክ ቻይናን ሩስያን ኣብ 2023 ዘካየድኦ መጠን ንግዳዊ ምልውዋጥ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብኣስታት 27 ሚእታዊት ከም ዝዓበየ ጸብጻባት ሓቢሮም። ክልቲኣተን መሻርኽቲ ሃገራት ኣብ ዝሓለፈ 11 ኣዋርሕ ናይ ልዕሊ 218 ቢልዮን ዶላር ንግዳዊ ምልውዋጥ ከም ዘካየዳ ተፈሊጡ ኣሎ። ኣስታት ሓደ ሲሶ ካብቲ ንግዳዊ ንጥፈታት ኣብ ጽላት ጸዓት ዝተኻየደ ምንባሩ ሰብ መዚ ሩስያን ህዝባዊት ሪፓብሊክ ቻይናን ገሊጾም። ሩስያ ናብ ህዝባዊት ሪፓብሊክ ቻይና እትልእኾ መጠን ነዳድን ጋዝን ኣብዚ ዓመት እዚ ክብ ከም ዝበለ ክግለጽ ጸኒሑ እዩ። ክልቲኣተን ሃገራት ዘካይድኦ መጠን ንግዳዊ ምልውዋጥ ኣብ ዝመጽእ ቀረባ ዓመታት ናብ 300 ቢልዮን ዶላር ከዕብይኦ ይጽዕራ ምህላወን ሓቢረን ኣለዋ። ህዝባዊት ሪፓብሊክ ቻይናን ሩስያን ኣብ ንግድ ጥራይ ዘይኮነ ኣብ ምድንፋዕ ጸጥታን ምክልኻልን እውን ገስጋስ የርእያ ምህላወን ይፍለጥ። ባይቶ ሰኔት ኣሜሪካ ሃገሩ ዝመጽእ ዓመት 886 ቢልዮን ዶላር ንምክልኻል ክትስልዕ ንዝቐረበ እማመ ኣጽዲቕዎ። እቲ መጠን ኣሜሪካ ቅድሚ ሕጂ ኣብቲ ጽላት ካብ ዝሰለዓቶ ባጀት እቲ ዝዓበየ ምዃኑ ዝጠቕሱ ጸብጻባት፣ ካብ ናይ ዝሓለፈ ዓመት ብ3 ሚእታዊት ከም ዝዓቢ ከኣ የረድኡ። ገዚፍ ክፋል ናይቲ ባጀት ኣሜሪካ ስግር ባሕሪ ኣብ እተካይዶ ወተሃደራዊ ወፍሪ ከም ዝውዕል እዩ ዝቃላሕ ዘሎ። ዛጊት ንዩክሬን ልዕሊ 130 ቢልዮን ዶላር ዝግመት ወተሃደራዊ ደገፍ ገይራ ዘላ ኣሜሪካ፣ ተወሳኺ ሓገዝ ንምልኣኽ መዲባ ምህላዋ ሓቢራ ኣላ። ምምሕዳር ፕሬዚደንት ጆ ባይደን፣ እስራኤል ኣብ ልዕሊ ወሽመጥ ቃዛ ደብዳብ ድሕሪ ምጅማራ፣ ተወሳኺ ወተሃደራዊ ደገፍ ከም ዝገበረ ዝፍለጥ ኮይኑ፣ መሊሱ ከም ዘዕብዮ ክገልጽ ጸኒሑ እዩ። ኣሜሪካ ስግር ባሕሪ እትገብሮ ወተሃደራዊ ወፍሪ ካብ ቀንዲ ጠንቅታት ጸጥታውን ወተሃደራውን ቅልውላዋት ክኸውን ምጽንሑ ጸብጻባት የረድኡ። ኣብ ምዕራባዊ ዒራቕ ኣብ ልዕሊ ዝርከብ ወተሃደራዊ መዓስከር ኣሜሪካ ተወሳኺ መጥቃዕቲ ሰብ ኣልቦ ነፈርቲ ከም እተኻየደ ማዕከናት ዜና ኣቃሊሐን። በቲ ትማሊ 15 ታሕሳስ ዝተፈጸመ መጥቃዕቲ ኣብ ህይወት ሰብ ዝወረደ ክሳራ እኳ እንተዘየልቦ፣ ኣብ ልዕሊ እቲ መዓስከር ንዋታዊ ዕንወት ከም ዝሰዓበ ግና ተሓቢሩ። እቲ መጥቃዕቲ መቐጸልታ ናይቲ ንወተሃደራዊ ህላወ ኣሜሪካ ኣብ ዞባ ማእከላይ ምብራቕ ንምቅዋም ክካየድ ዝጸንሐ ስጉምቲ ምዃኑ ኸኣ ናይ ቀረባ ተዓዘብቲ ይጠቕሱ። ኣብ ዒራቕ ኣብ ልዕሊ ዝርከብ መዓስከር ኣሜሪካ ዝካየድ መጥቃዕትታት፣ ኣሜሪካ ንእስራኤል እትገብሮ ወተሃደራዊ ደገፍ ክብ ድሕሪ ምባላ መሊሱ ከም ዝሓየለ ጸብጻባት የረድኡ። ኣብ ዒራቕን ሶርያን ኣብ ልዕሊ ዝርከብ መዓስከራት ኣሜሪካ ካብ መፋርቕ ዝሓለፈ ወርሒ ጥቅምቲ ኣስታት 100 መጥቃዕትታት ከም እተኻየደን ኣስታት 60 ወተሃደራት ኣሜሪካ ከም ዝቖሰሉን ይግለጽ። ኣሜሪካ ኣብ ክልቲኣተን ሃገራት ልዕሊ 3400 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። መንግስቲ ሪፓብሊክ ደቡብ ኣፍሪቃ ኣንጻር ዘይሕጋዊ ዕደና ስርሒት ክካየድ ቅድሚ ወርሒ ድሕሪ ምእዛዙ፣ ኣብቲ ንጥፈታት ዝተዋፈሩ ኣማኢት ሰባት ኣብ ትሕቲ ቀይዲ ከም ዝኣተዉ ተገሊጹ። ኣብቲ ኣብ ዝተፈላለየ ከተማታት ናይታ ሃገር ዝካየድ ዘሎ ስርሒት፣ ብርክት ዝበለ መሳርሒታት ዘይሕጋዊ ዕደና ኣብ ትሕቲ ቁጽጽር ከም ዝኣተወ እውን ተፈሊጡ ኣሎ። መንግስቲ ሪፓብሊክ ደቡብ ኣፍሪቃ ዘይሕጋዊ ዕደና ንምግታእ ክሳብ ሚያዝያ 2024 ዝቕጽል ሰራዊት፣ ሓይልታት ጸጥታን ፖሊስን ዝሳተፎ ገዚፍ ስርሒት ከም ዘበገሰ ዝፍለጥ እዩ። ኣብዚ ኣብ መላእ ሪፓብሊክ ደቡብ ኣፍሪቃ ዝካየድ ዘሎ ስርሒት ልዕሊ 3300 ኣባላት ሰራዊት ተዋፊሮም ከም ዘለዉ ይግለጽ። ዘይሕጋዊ ዕደና ካብ ቀንዲ ቁጠባዊ ቅልውላው ሪፓብሊክ ደቡብ ኣፍሪቃ ኮይኑ ከም ዘሎ ዝሕብር ፕሬዚደንት ሲሪል ራማፎዛ፣ ህዝቢ ኣብቲ ተበጊሱ ዘሎ ስርሒት ክተሓባበር ጸዊዑ ኣሎ። ብዘይካዚ፣ እቲ ዘይሕጋዊ ተርእዮ ጠንቂ ሓደጋታት ኮይኑ ምጽንሑ ዝጠቕሱ ጸብጻባት፣ ኣብታ ሃገር ምስቲ ገበን ብዝተኣሳሰር ህይወት ብዙሓት ሰባት ከም ዝጠፍእ የረድኡ። ዘይሕጋዊ ዕደና ጠንቂ ዝተፈላለየ ገበናት ኮይኑ ከም ዝጸንሐ እውን እቶም ጸብጻባት ብተወሳኺ ይጠቕሱ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ፕሬዚደንት ኢሳያስ ኣፈወርቂ ብምኽንያት ዕረፍቲ ኣሚር ኩዌት ናይ ሓዘን መልእኽቲ ሰዲዱ። ማሕበር ተራድኦ ሕርሻ ቢንቢና ኣብ ንጥፈታቱ እወታዊ ምዕባለ የመዝግብ ከም ዘሎ ተገሊጹ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ጸብጻብ ስራሕ ዞባታት ዝዘተየ ርክብ ኣብ ኣስመራ ኣካይዱ። እስራኤል ኣብ ወሽመጥ ቃዛ ብእተካይዶ ዘላ ደብዳብ ናይ ዝተቖትሉ ፍልስጤማውያን ቁጽሪ ናብ 19,000 ተጸጋጊዑ። ኣብ ገማግም ማያት ጃፓን ኣሽሓት ዓሳታት ጠንቁ ብዘይተነጸረ ምኽንያት ከም ዝሞቱ ተቓሊሑ። ህዝባዊት ሪፓብሊክ ቻይና ኣብ ኣከባብያውን ሕርሻውን ምክትታል እትነጥፍ ሳተላይት ወንጭፋ። ክቡራትን ክቡራንን፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።